فيلمنا حدا أسترويد نعمريت انتماس اندارئينا يجمر كلن هاقرات دما ركويتن نابتا أسترويد كتب كسا يجمرا إذا دما نتا أسترويد عباير كرلو زدفو نقري يميرو إذن هاقرات حجي بزميلا نايسات زرقي كترفاق إلانيين حما عدل كوينيجن بزركويت مهنيات استفنو حماعات كيميكالات استفل عليو أنا أشتي إنساتات نبعد بيتي إنساتات يغيروم إذن إنساتات دما مس عابيو نقوم نود سب يقبروه بزم هنيات دما إذن إنساتات نس ود سب كواقو يجمرو إذا دما حجي أبز عالم زنورو زنبرو هزبي بزم إنساتات مهنيات نخطفو قبيرو ميو إذا كل دما استفتر أبوشتي حدا عمتيو نيرو انتخونا جن كازم إنساتات زرفو سبات أو تحت مريت جزا صريحهم كنورو جمرو نازي دما مندر اندابولي سوعو دحرش وعات عمت دما جون تاو استبالغ والعن اللاليو إذا سب أو زمندر اندابولي سوعو بوتا نسزخون سبات أو حدا جزا زنبر سبيو بيتسبو كازموتو جميرم دما إذا سبات انداس أنا نعوو تانيحهم يوم جون كابزي بتوسخي أبز زنبرو سبات نخلهم مبيزا بسلولهم نسو يجنرو مخنياتو سلوكونا زفلتو نجر أين بارون كابز بتوسخي زغونا زدنجز انتري دما دويلو زغر عين السبيو نيرو عبتنسو زنبرو لغزا زنبرو سبات جن زنبرو نبحتم كيخونس نسبيتم يوم نيروم نسو دما حجي نعوم انتريوم نعفكاريتو زنبرت ايمي ذكرا إذا حرقا دما أبستفتر لساعات نسبيت سبب مخوان كتفليو خيلا أيا جون دما شعو حدا معاتي كمز رغبا قالاتي ولا نيرو كابو دما سلناتا محساب سلسلچو سلناتا نخول ما بزلو سباتي نقروم عبز كوف مبال كمز سلچوون ناو ايمي زلاتو لكاب دما كخير كمز دلي نقروم كابو دما نسوم سلزفلتوا كازز كبابي 8 كيلومتر كمتر حقي نقروو كابو دما زبوتا قبقن بحري سلزخون اسكاب نابو زبسح دما كمزي ترفي نقروو انتغونا جن جون نمخار زلو دليت مستردو نبعلو زكالا خللو كاستن كارتاني هبوو قدم مخادو دما عمري زل نجر نعو قتلو كمز دلن حجي دما نسو نسوم كواقع زي خونس كملت كمزلو وين نقروو نازي مس نقروو دما جون عمترشا كابت مندر يوسي دحرش وعات عمد دما نمريت دقيمو مرآيو حقوس يخون دحري زكارتا مرآيو دما نام معراو قز كوكو عزي جمرمو نا حدا مندر دما زوز حلو ساعات حدا عابي أراويت يرخبو كملت دما تفتن إذا أراويت نعو بملحسو كسحبو يجمر عنده دما إذا خلفي كاوي موتيو زي بهالمسيو نا إذا أراويت ملحس قوريسو ناس أنا كوسي يقبرمو كابز حليفو دما إذا خلفي نجون دام رحي نا حدا مكينا يقتوو إذا دما حجي كابز أراويت نكدحن زقورو ينيرو كابو دما جون نايز كلبي شوم بوي كم زخونه يرد أمو شومن داس وعدما نزقبرلو نقري مسجنو كابو دما جون إذا مشت أو يحلفا نسبيحيتو دما نبوي تسنابيتو نمخادي والسن انتخونا بنبوي نسو حبيروان كخيدي دلي كابو دما جو نسو نخيد مسفق دلو بوي نافزا مكينو آتيو نايكا دمانو زنبرك داني وسو أمو نجوني يهبو كابو دما من قدوم جميروم اما قدوم جون حدا فرد تخلي ركب مو نكبولعون تبل بوي مرزا ماكم زخونا نكيبولعو ملكتي بو كابو دما جون قديف بو اندخد اندهالو كي حاسبو جون ناو حدا قلقواري آتو عبز دما حجي زلو استفلاليو تسحبتي انساتات يوم جون دما بوام تخبيب سلازي نبره كمي كوز كم زلو كاتا زي فلت انتخونا جن عب ساعات هندبت حدا سب كاول علينا بتاعتي جمد يسدلمو بز جمد دما تدقيمو كابو واتيو نكدحني خيل كابو دما زسب نبعلو كلايد كم زبهال نجيري لاليو مينو من زبهال تقوال دما حبيرم لا تقوعزو يوم نيرم كابو دما حجي كلايد نجون حجي زخرو لزلو ناسي من كابي كم زخونن حجي ابو قرس لزخونن ابو كابي زنبرو انساتات كلهم كابو كم زوص ينقرو اما قدم دما مينو كما يقاس كتكوس كم زلو نجوت لمامدو عفلما علامو نمهرام امرو كصر كم زلو تنقرو كابو دما من قدم حجي حدا اراوتي رخبو انت هونه جنسو كغودوم دليتاي نبورون كابو دما تسوي خيد مينو دما نجون حجي كل مساتات نعام كم زي قدوم تنقرو ጨካናት ከም ዘለው የዋሃት ውን አለው ስለዚህ ነዝን ፍላጥ ድማ ሮዓይን ተመጥማት ከም ዝኾነ ትነግሮ
ምስ መሸየ ድማ ጆን ነቶም ብቐትሪ ዝረኣዮም እንስሳታት ኣብ ደፍተሩ ክስእሎም ይጅምር። ጆን ምስ ኣለን ስለ ድማ ዝፈልጦ መጽሓፍን ኣዝዩ እዩ ዝፈቱ። ነዚ ዝገብር ዘሎ ድማ ሰባት ናይዞም ኣራዊት ድኽመቶም ምስ ፈለጡ ንዓቶም ንምስዓር ክቐሎም ኢሉ ስለ ዝሓሰበ እዩ ነይሩ። ንፅቢሒቱ ክላይድ ንጆ ምስኡ ሓቢሩን ክኸይድ ይሓቶ። ናብ ሰሜን ድማ እንዳቐረቡ ስለ ዝኾኑ ናብኡ ምስ ከዱ ጽቡቕ ጉጅለ ከም ዝምስርቱ ይነግሮ። ካብኡ ድማ ጆ እዚ ሓሳብ ጽቡቕ ከም ዝነበረን እንተኾነ ግን ናቱ ዓላማ ንኤማ ምርካብ ከም ዝኾነ ይነግሮም። ሚኖ ድማ ጆን ካብኡ ክኸይድ ትደሊ ስለ ዘይነበረት ክትበክት ይጅምር። ካብኡ ድማ ንሳ ሓቒፋ ሓደ መዓልቲ ድማ መጺኡ ንክጉብንዮም ተሓቱ። ካብኡ ድማ ክላይድ ሓደ ቦምቢ ይህቦሞ። ካብኡ ድማ ኣብ ኣዝዩ ዝጽግመሉ ግዜ ንክጥቀመሉ ይነግሮ። ኣብ ሰዓት ድማ ተፈላለዮም ኣብ ዝጓዓዝሉ ሰዓት ጆን ንብሕቱ እንዳኸደ ኣብ ሓደ መፍራሒ ጫካ ምስ በጽሐ ቦይ ዝኾነ ሕማቕ ነገር ከም ዘሎ ይስምዖሞ። ናብ ሓደ ምሕብኢ ድማ ከይዱ ናብኡ ይኣቱ። ካብኡ ድማ ጆን ካብኡ ንክወፅእ እንተሓቶ ኣብ ሰዓት ግን ንጆ ሓደ ዓብዪ ኣራዊት ይመጹ። ካብኡ ድማ ብጭርኡ ይሃርሞሞ። ካብኡ ድማ ቦይ ዘለዎ ከባቢ ክቢ ነገር ሰሪሑ ክዘውር ይጅምር። ኣብ ሰዓት ድማ ጆን ፈዚዙ ይቐሪ። ኣብ መኪና ዝነብሩ ኣቦኡን ኣዲኡን ከትርፎም ክሓስብ ከሎ ነቲ እዋን ይዝክሮ። እንተኾነ ግን ንዖም ከውፅኦም ብዘይምኽኣሉ በዚ መጠ ዘይበሃል ሓደ ዓብዪ እንስሳ ክረግዞም ክኢሉ እዩ። ሽዑ ድማ እዩ ነይሩ ጆ ንፈለማ ግዜ ደሪቑ ዝቐረየ። ኣብ ሰዓት ድማ ጆ ኣብ ልዕሊ ቦይ ተመሳሳሊ ዕጫ ንከይበጽሖ ይደሊ እሞ ካብኡ ድማ ተሲኡ ናብዚ እንስሳ ይትኩስሙ ይቆትሎ። ቦይ ድማ ሕጂ ጆን ስለ ዘድሓኖ ብታሕጓስ ይተሓዋቐፉ። ካብኡ ድማ መሽዩ ዝናብ ምህራም እንትጅምር ጆ ናብ ሓደ ገዛ ይኣቱ። ኣብኡ ድማ ሓደ ተቐሚጡ ዝነበረ ማርቪስ ዝተባህለ ሓደ ሮቦት ይረክብ። ንነዊሕ ዓመታት ድማ ኣብዚ ዝቐረየ ሮቦት እዩ ነይሩ። ምኽንያቱ ሓደ ኣራዊት እግሩ ስለ ዘበላሽወሉ ክንቀሳቐስ ኣይከኣለን። ካብኡ ድማ ማርቪ ንጆን ዘለዎ ባትሪ ንክውዳእ ዝቐረዩ 50 ደቂቕ ጥራሕ ከም ዝኾነ ይነግሮ። ካብኡ ድማ ጆን ካብ ባንከር ወፂኡ እንታይ ይገብር ከም ዘሎ ይሓቶ። ጆን ድማ ንኣፍቃሪቱ ክረክብ ከም ዝመፀ ይነግሮሞ። ናታ ዘላቶ ቦታ ምስ ሓተቶ ድማ እዚ ሮቦት ናታ ቦታ ካብዚ 9.3 ማይልስ ጥራሕ ከም ዝርሕቕ ይነግሮ። ካብኡ ድማ ማርቪዝ ንጆን ናብ ደገ ንክወፁ ይሓቶ። ነዚ ድማ ዝሓተቶ ንነዊሕ እዋን ክንቀሳቐስ ስለ ዘይከኣለ ንክወፅእ ስለ ዝደለየ እዩ ነይሩ። ናይ ጆን ትክክለኛ ሽሙ ምስ ሓተቶ ድማ ናይ ቤተሰቡ ፎቶ የሪኦሞ። እዚ ድማ ንጆ ስምዒታዊ ንክኸውን ይገብሮሞ። እዚ ሮቦት ድማ ይሓቕፎ። ካብኡ ድማ ድሕሪ ደቃይቕ ናይ ማርቪስ ባትሪ ይውዳ። ንዝገበረሉ ነገር ድማ ኩሉ ኣመስጊኑ ንፅቢሒቱ ኩዒት ይቐብሮ። መንገዶም ድማ ክጅምሩ ክብሉ ከም ዝተለመደ ሓደ ዓብዪ ኣራዊት ናብኦም ይመጽሙ። እንዳጎዩ ድማ ናብ ሓደ ተኽሊ ከይዶም ይሕብኡ። ቦይ ድማ ናይ ቀደም በዓል ዋንኡ ክዳን ይሪኦ። ናብ ማይ ድማ ስለ ዝኣተወ ንኩሕዞ ናብኡ ይኸይድ። እዚ ድማ ነቲ እንስሳ ምልክት ዝህብ ስለ ዝነበረ ናብኦም ይነጽእ። ጆን ድማ ነቲ ቅድሚ ሕጂ ክላይድ ዝሃብ ቦምቢ ናብ ኣፉ የእትወሉ እሞ ነዚ ድማ ክፍንዲ ይገብሮ። ጆን ድማ ናብቲ ማይ እንተኣቱ ቦይ ድማ ካብ ማይ ወፂኡ ናይ መዕበይኡ ክዳን ሒዝዎ ይሪኦ። ካብኡ ድማ ካብቲ ማይ ምስ ወፅእ ኣብ ሰውነቱ መርዛማ ዝኾኑ እንስሳታት ከም ዘለዉ ይርኢ እሞ ንኹሎም ድማ ይኣልዮም። ካብኡ ድማ ጆን ናይዚ ኩሉ መበገሲ ቦይ ስለ ዝነበረ ንዕኡ ክፀርፎ ይጅምር እሞ ቦይ ድማ ካብኡ ጎዩ ንክኸይድ ይገብሮ። ካብኡ ድማ ጆን ኣዝዩ ክሓምም ይጅምር። እዚ ድማ ዝኾነሉ በዞም መርዛማ እንስሳታት ምንካሱ እዩ ነይሩ። ካብኡ ድማ በዓሉ ትሒቱ ምስ ወደቐ ዝኾነ ነገር ናብኡ እንትመጽእ ይርኢ። ካብኡ ድማ በዓሉ ካብ ዝሰሓተሉ እንትነቅሕ እታ ዝረኸበቶ ኤሚ ከም ዝኾነት ይርዳእ። ኤሚ ድማ ናብ ናታ መንደር ኣምፂኣቶ እያ። ካብኡ ድማ ኤሚ ካብ ኣውስትራልያ ብዝመጽእ ካፒቴን ምኽንያት ካብዚ ከባቢ ክወፁ ከም ዝኾኑ ትነግሮ። ንሱ ድማ ሕጂ ዝመጽእ ንከድሕኖም ከም ዝኾነ እያ ትዛረብ ነይራ። ካብኡ ድማ ናብ ደገ ወፂኡ እንትርኢ ኣብዚ ዘለው ሰባት ኩሎም ኣረጓጉቲ ከም ዝኾኑ ይርኢ። እዚ ማለት ድማ ንኹሎም ትንከባኸቦም ዘላ ኤሚ እያ ነይራ። ካብኡ ድማ ጆን ብጀልባ ዝመፁ ሰባት ይረክብ እሞ ንሶም ድማ ዴናን ሮክን እዮም ነይሮም። ሓለቆም ድማ ብሩክስ ዊልክሰን ይበሃል። ብሩክስ ይዛረቦ ከም ዘሎ እንተኾይኑ ድማ ናይ ኣውስትራልያ ወታደሪ እዩ ነይሩ። ካብኡ ድማ ጆን ነቲ ጀልባ እንትሪኦ ዝኣረገ ጀልባ እዩ ነይሩ። እንተኾነ ግን ብሩክስ ዝኾነ ምድላው ስለ ዘዳለወ ናብኡ ንክመጽእ ይዕድሞ። ብኻሊእ ገጽ ኤማ ንጆን ልዕሊ 85 ማይልስ ተጓዒዙ ንዓኣ ክረክብ ብምጽኡ ተመስግኖ እሞ እንተኾነ ግን ሕጂ ቀደም ዝነበራ ናይ ፍቕሪ ስምዒት ሕጂ ይስማዓ ከም ዘየለ ተዛረቦ። ምኽንያቱ ሕጂ እቶም ትፈትዎም ሰባት ስኢና እያ
ጆን ድማ ሕጂ ልቡ ይስበር እሞ ንባዕሉ ድማ ደደብ እንዳበለ ይፅውዖ። ካብኡ ድማ ኤማ ይቕሬታ ሓቲታ ምስኦም ሓቢርዎም ንክመጽእ ተሓቱ። እንተኾነ ግን ጆን ናብ ናቱ መንደር ክኸይድ ከም ዝደሊ ነግራ እሞ ኣብቲ ቦታ ዝነበረ ሬድዮ ተጠቂሙ ድማ ናብ ናቱ መንደር ይድውል። ንሳቶም ድማ ሕጂ ጆን ብሂወት ስለ ዘሎ ይሕጎሱ። እንተኾነ ግን ሕጂ ናቶም መንደር ከም ዝተሃረመ ይነግርዎ። እዚ ድማ ክኸውን ዝኸኣለ በዞም እንስሳታት እዩ ነይሩ። እዚ ድማ ጆን ኣዝዩ የጨንቆም እሞ ናብኦም ከም ዝምለስ ድማ ይነግሮም። ካብኡ ድማ ብርክስ ንጆን ፍራምረን ድራፍትን ኢሉ ከሉ እንተኾነ ግን ነዚ ፍራምረ ምሳስውዓሉ ኣብ ዝፀሓፎ መፅሓፍ መርዛማ ከም ዝኾነ ይዝክር። ንብርክስ ድማ ጠርጢርዎ ስለ ዝነበረ ቀልጢፉ ነቶም ኣብ ደገ ዝነበሩ ሰባት ንመጠንቀቕ ይወፅእ። እንተኾነ ግን ኣብ ደገ ምስ ወፀ ኣብዚ ደገ ዝነበሩ ሰባት ኩሎም በዚ መርዚ ከም ዝተመረዙ ይርዳእ። ንኤማ ድማ ብርክስ ዝእመን ሰብ ከም ዘይኮነ ይነግራ። ምክንያቱ እቲ ዝተዋሃቦም ፍራምረ መርዛማ እዩ ነይሩ። ካብኡ ድማ ሃንደበት ብድሕሪት ዴና መፅያ ተሃርሞ እሞ በዓሉ ትሒቱ ድማ ይወድቕ። በዓሉ ካብ ዝተሓተሉ እንትነቅሕ ድማ ኩሎም ተኣሲሮም እዮም። ብርክስ ድማ ሕጂ ንኤማ ነቲ ናይ ስልኪ መስበር ንኽተጥፍኦ ይነግራ። ኤማ ድማ ነዚ ንኸይገብሩ ትልምኖም። እንተኾነ ግን ዴና ተኩሳ ተቃጽሎ። ካብኡ ድማ ብርክስ ትኽክለኛ ዒላምኡ ክዛረብ ይጅምር። ነዚ ዝመፀ ድማ ንዕኦም ንምድሓን ከይኾነስ ከሰርቆም ከም ዝኾነ ይነግሮም። እዚ ማለት ናብ ጠንካራታት ዘይኮኑ ሰባት እንዳኸደ ምግቦምን ነዳዲኦምን ከም ዝሰርቅዎም ይነግሮ። ካብኡ ድማ ብርክስ ነቲ ሒዝዎ ዝነበረ መሳርሒ ነኽኦሞ። እዚ ድማ ንሓደ ዓብዪ እንስሳ ንክመጽእ ይገብሮ። ኩሉ ሰብ ድማ ንነብሱ ተጨኒቑ ክሃድም ይጅምር። ኤማ ድማ ንባዕላ ነፃ ገቢራ ስለ ዝነበረት ንጆን እውን ነፃ ትገብሮ። ነዚ ሓፂን ድማ ሒዛ ናብ ብርክ ትጎይ ትጅምር። ንሱ ድማ ክትኮሰላ እንትፈትን ንስሓ ግን በዚ ዝሓዘቶ ሓፂን ንባዕላ ተኸላኺላ ተሃርሞ። ብኻሊእ ገጽ ጆን ድማ መሳርሒ ሒዙ ናብቲ ኣራዊት ይቐርብ እሞ ነቲ ኣራዊት ወጊኡ ድማ ንክግልበጥ ይገብሮ። እንተኾነ ግን ብሩክ ብዝሓዘ መሳርሒ ገቢሩ ደጊሙ ነቲ ኣራዊት ንክላዓል ይገብሮ። ብኻሊእ ገጽ ድማ ኤማ ምስ ዴና እንዳተዋግአት ትርከብ። እንተኾነ ግን ብርክስ መፅዩ ንዓ ሃሪሙ ይውድቓ። ካብኡ ድማ ብርክስ ነቶም ካልኦት ክኸዱ ከም ዝኾኑ ይነግሮም እሞ ብሓባር ኮይኖም ድማ በዛ ንእሽተይ ጀልባ ተጠቂሞም ናብቲ ዓባይ ጀልቦኦም ይኸዱ። ሃንደበት ድማ ቦይ ይመጽእ እሞ ጆን ድማ ንዕኡ ብምርካቡ ሕጉስ ይኸውን እሞ ናብ ኤማ ከይዱ ድማ ንክሕግዛ ምስ ነገሮ ቦይ ናብ ኤማ ከይዱ ክልሕሳ ይጅምር። እዚ ድማ ንኤማ ንክትነቅሕ ይገብራ። ካብኡ ድማ እዚ ኣራዊት ንጆን እግሩ እንትጎቶ ኤሚ መሳርሒ ደርብያ ተቐብሎ። ጆን ድማ ክትኩሰሉ እንትብል ናይዚ ኣራዊት ዓይኑ ይሪኦ እሞ ናይዚ ኣራዊት ድሌት ድማ ንዕኡ ምጥፋእ ከም ዘይኮነ ይርዳእ። ካብኡ ድማ ዘይሩ እንትርኢ ብርክስ ነዚ ዝቆፃፀሮ ዘሎ በዚ ዝተኣሰረ ሰንሰለት ኣራኺቡ ከም ዝኾነ ይርዳእ እሞ ናብኡ ድማ ትኩሱ ምስ ብርክስ ንክፈላለ ይገብሮ። እዚ ድማ ነዚ ኣራዊት ነፃ ንክወፅእ ዝገብሮ እዩ። ኣብ ሰዓት ድማ ብርክስ ነቲ መሳርሒኡ ዋላ እኳ ክጥቀመሉ ተፈተነ ግን ድማ ነዚ ኣራዊት ክቆፃፀሮ ኣይከኣለን። ካብኡ ድማ እዚ ኣራዊት ንጆን ምስ ፈነዎ ናብ ብርክስ ጀልባ ክኸይድ ይጅምር። ናብዚ ድማ ዝመፅእ ሕነ ንምፍላይ ስለ ዝነበረ ቀዲሙ ዝበልዖ ንብርክስ እዩ ነይሩ። ካብኡ ድማ ንኩሎም ከምኡ ገቢሩ ይበልዖም እሞ ኣብ መጨረሻ ድማ ነታ ጀልባ ንክትጥሕል ይገብራ። ካብኡ ድማ ጆ ቅድሚ ምኻዱ ንኤማ ናብ ሰሜናዊ ከባቢ ከም ዝኸዱ ይነግራ። ካብኡ ወሲኹ ድማ ነቲ ዝፅሕፈሉ ዝነበረ ደፍተር ድማ ይህባ። ሕጂ ዝሃባ ድማ እቶም ዝፀሓፎም ኩሎም ኣብ ርእሱ ስለ ዘለው ንባዕሉ ካሊእ ከም ዝፅሕፍ ይነግራ። ካብኡ ድማ ትስዕሞ እሞ ደጊማ ድማ ከም እትረኽቦ ተዛሪባ ምስ ቦይ ይወፁ። ካብኡ ድማ ጆ ነቶም ዝሓለፎም ነገራት ደጊሙ ብምሕላፍ ናብቲ ዝነበሩ መንደር ደጊሙ ይወፅእ። ኣብኡ ዝነበሩ ድማ ኩሎም ንዕኡ ደጊሞም ብምርኣዮም ሕጉሳት ይኾኑ። ካብኡ ድማ ጆን ነቶም ኣብ መሬት መንበሪ ሰሪሖም ዝነብሩ ሰባት ኩሎም መልእኽቲ የመሓላልፍ። ንሱ ድማ ነቲ ዘሕልፎ ነገራት ንሱ ኣብ መሬት ክድሕን እንተደኣ ክኢሉ ኩሎም ክድሕኑ ከም ዝኽእሉ ይነግሮም። ምሕባእ ከም ዝሰልችዎን ካብ ሕጂ ንድሓር ድማ ኩሎም ክወፁ ከም ዘለዎም ይዛረብ። እዞም ቃላቱ ድማ ንኩሎም ዘበረታትዑ እዮም ነይሮም። ካብኡ ድማ ካብ ዝተሓብኡሉ ብምውፃእ መሬት ደጊሞም ኣብ ትሕቲ ኢዶም ንምእታው መንገዶም ሃይሎም ይጅምሩ። ናይ ጆ ጉጅለ ድማ ካብ መንደሮም ብምውፃእ መንገዶም ናብ ሰሜን እንዳገበሩ እንዳረኣና ፊልምና ኣብዚ ትውዳእ። እስካብ ሕጂ ንዝተኸታተልኩምኒ እንዳመስገንኩ ኣነ ብዝክፍለየኩም ሳብስክራይብ ምግባር ኣይትረስዑ ኢኹም።